ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻባት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ስዊዝ ሓሙስ 15 ሰነ ብሓምሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ፌሰች ተበጊሶም ኣብ ላፖንት እትዛዘም 211 ኪሎ ሜተር ዝርሕቐታ መድረኽ ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። እዛ መድረኽ ሰለስተ ተረርቲ ዓቐበታት ዝሓቖፈት ብምንባራ፣ ናይ ዓቐብ ምሕኳር ልምዲ ዘለዎም ተቐዳደምቲ ክኸስቡላ እዩ ትጽቢት ተገይሩላ። ኣብዘን ዝሓለፋ ሓሙሽተ መድረኻት ኦስትርያዊ ኣባል ጋንታ AG2R ፌሊክስ ጋል፣ ዴንማርካዊ ኣባል ጋንታ ትሬክ ሴጋፍሬዶ ማቲያስ ኬልሞንሰን፣ ስዊዘርላንዳዊ ኣባል ጋንታ ግሩፓማ FDJን ስቲፋን ኩንግን መሪሕነት ናይዚ ውድድር ዝሓዙ ተቐዳደምቲ እዮም። ሓምሸይቲ መድረኽ በዳህቲ ዓቐበታት ዝሓቖፈት ብምዃና ድማ፣ ኣብዛ መድረኽ እውን ሓድሽ መራሒ ክቕልቀል ከም ዝኽእል ብኣግኡ ተገሚቱ እዩ። ናይ መወዳእታ ኦስትርያዊ ንዙር ስዊዝ ክመርሖ ዝኸኣለ ኢዜል በርንሃል ኮይኑ፣ ኣብ 2005 ኣብ ዝተኻየደ ዙር ስዊዝ ንዝተወሰኑ መድረኻት መሪሕነት ናይቲ ውድድር ተረኪቡ ነይሩ። ኣብዛ ሓምሸይቲ መድረኽ ኣውስትራልያዊ ኣባል ጋንታ ዩናይትድ ኣረብያን ኤሚሬትስ ጆርጅ በነት ኣብ መስመር መበገሲ ሕንጻጽ ኣይተረኽበን። ኣብዛ ሓምሸይቲ መድረኽ 142 ነጥቢ ንናይ ዓቐብ ዝቃለሱ ተቐዳደምቲ ተቐሪበን ኣሎ። ኣብተን ኣብ ቅድሚት ዝህልዋ ሰለስተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ 52 ነጥቢ ናይ ዓቐብ ከዋህልል እዩ። ኣብ መበገሲ ቦታ ዘሎ ኩነታት ሙቐት 17 ዲግሪ ሴንቲግሬድ ክኸውን እንከሎ፣ ንፋስ ድማ ንሸነኽ ሰሜናዊ ምዕራብ ኣብ ሰዓት 9 ኪሎ ሜተር ይሕንበብ ነበረ። ነዛ ሓምሸይቲ መድረኽ ቤልጅማዊ ኣባል ጋንታ ኩዊክ ስቴፕ ሬሚኮ ኤቨነፐል ክዕወተላ እዩ ብቐዳምነት ተሓጽዩ። ንኤቨነፐል ተኸቲሎም ድማ ኣባል ጋንታ ትሬክ ሴጋፍሬዶ ማቲያስ ኬልሞንሰን፣ ኣባል ጋንታ AG2R ፌሊክስ ጋል፣ ኣባል ጋንታ ባሕሬን ቪክቶሪየስ ስጳኛዊ ፔሎ ቢልባኦ፣ ኣባል ጋንታ DSM ፈረንሳዊ ሮማን ባርዴት፣ ኣባል ጋንታ ያምቦ ቪዝማ ዌኮ ኪልደርማን፣ ኣባል ጋንታ ኢኒዮስ እንግሊዛዊ ቶማስ ፒድኮክን ኣባል ጋንታ ያምቦ ቪዝማ ቤልጅማዊ ዎንት ቫን ኣርትን ናይ መድረኽ ዓወት ከመዝግቡ ተሓጽዮም ዝነበሩ ተቐዳደምቲ እዮም። ዛጊት ስቴፋን ኩንግ፣ ቢንያም ግርማይ፣ ማቲያስ ኬልሞንሰን ፌሊክስ ጋልን ኣብዘን ዝሓለፋ ኣርባዕተ መድረኻት ናይ መድረኽ ዓወት ዝተጎናጸፉ ተቐዳደምቲ እዮም። ጸወታ ምስ ፈለመ ኣብ 201 ኪሎ ሜተር ዓባይ ጉጅለ ክትማቐል ጀሚራ። ኣብ 197 ኪሎ ሜተር 34 ዝኣኽሉ ተቐዳደምቲ ኣብ ቅድሚት ቀዳመይቲ ጉጅለ ኣቖሙ። እዛ ቀዳመይቲ ጉጅለ ንዎንት ቫን ኣርት፣ ማርክ ሂርሺ፣ ሰርጂዮ ሃይጉታ፣ ማውሮ ሽሚት፣ ሮይ ኮስታ፣ ካስፐር ኣስግሪን፣ ስቴፋን ኩንግ፣ ሚካኤል ክዩቶውስኪ፣ ፓስካል ኢንክሆረን፣ ኪን ሲሞንስ፣ ሚካኤል ሻርን ዝኣመሰሉ ዓበይቲ ተቐዳደምቲ ዝሓቖፈት ነበረት። ኣብ 185 ኪሎ ሜተር ቁጽሪ ኣባላት ቀዳመይቲ ጉጅለ ናብ 36 ዓሪጉ። ኣብ 184 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ክጸብብ ጀሚሩ። ኣብዚ ህሞት ቀዳመይቲ ጉጅለ ናብ ዝተፈላለያ ንኡሳን ጉጅለታት ክትመቓቐል ተራእያ። ኣብ 179 ኪሎ ሜተር 14 ተቐዳደምቲ ኣብ ቅድሚት ቀዳመይቲ ጉጅለ ፈጢሮም። ኣብዛ ጉጅለ ኔልሰን ፓውለስ፣ ስቴፋን ኩንግ፣ ማቲዮ ሰብሬሮ፣ ኩዊን ሲሞንስ፣ ኣንቶኒዮ ቲበሪ፣ ዎንት ቫን ኣርት፣ ሰርጆ ሃይጉታ፣ ፓስካል ኢንኮረን ዝኣመሰሉ ተቐዳደምቲ ዝጠርነፈት ነበረት። ኣብ 178 ኪሎ ሜተር ሽዱሽተ ተቐዳደምቲ ናብዛ ጉጅለ ተመሊሶም። ኣብ 176 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 15 ካሊት፣ ንዓባይ ጉጅለ ድማ ናይ 54 ካሊት ጋግ ኣንጺፋትላ ነበረት። ኣብዛ መድረኽ ሆላንዳዊ ኣባል ጋንታ ሎቶ ፓስካል ኢንኮሆርን መበል 400 ናይ ውድድር መዓልቱ የካይድ ኣሎ። ፖላንዳዊ ኣባል ኢኒዮስ ሚካኤል ኪዊቶውስኪ ኣብዚ ውድድር ቁጽሪ 3 ማልያ ለቢሱ እዩ ዝወዳደር ዘሎ። እዚ ፖላንዳዊ ኣብ ቮልታ ኣልጋርቬ ተመሳሳሊ ቁጽሪ ወድዩ ነቲ ውድድር ተዓዊትሉ ምንባሩ ይዝከር። ኣብ 166 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 31.7 ኪሎ ሜተር ይጓዓዙ ነይሮም። ኣብ ቀዳመይቲ ጉጅለ ካብ ዘለዉ 18 ተቐዳደምቲ ኣብ ዙር ስዊዝ ዝበለጸ ደረጃ ዘለዎ ፖርቱጋላዊ ኣባል ኢንተርማርሼ ዋንቲ ሰርከስ ሩይ ኮስታ ኮይኑ፣ ኣብ 2012 ኣብ ሓንቲ መድረኽ ዙር ስዊዝ ናይ መድረኽ ዓወት ተጓናጺፉ ዝነበረ እዩ። ኣብ 139 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኮሎምቢያዊ ሰርጆ ሃይጉታ ቀዳማይ ብምእታው 20 ነጥቢ ወሲዱ። ካልኣይ ዝኣተወ ፓስካል ኢንኮሆርን 15፣ ሳልሳይ ዝኣተወ ዎንት ቫን ኣርት ድማ 10 ነጥቢ ወሲዱ። ኣብ 134 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ፓስካል ኢንክሆርን ቀዳማይ ብምእታው 12 ነጥቢ ወሲዱ። ሰርጆ ሃይጉታን ወንት ቫን ኣርትን ካልኣይን ሳልሳይን ብምእታዎም ብተኸታታሊ 8ን 6 ነጥቢ ወሲዶም። ፓስካል ኢንክሆርን ድምር ናይ ዓቐብ ነጥቡ ናብ 42 ክብ ኣቢልዎ ብምህላዉ ኣብ ሻድሻይ መድረኽ ማልያ ኣንበሳ ዓቐብ ናይዚ ውድድር ምርካቡ ኣረጋጊጹ ኣሎ። ሆላንዳዊት ጋንታ ያምቦ ቪዝማ ኣብዚ ሓድሽ ዓመተ ስፖርት ኣብ ዓበይቲ ዙራት ዓለምና 14 ናይ መድረኽ ዓወታት ብምጉንጻፋ ኣብ ቅድሚት ተሰሪዓ ዘላ ጋንታ እያ። ኣብ 66 ኪሎ ሜተር ፈረንሳዊት ጋንታ AG2R ንዓባይ ጉጅለ ትቕልስ ኣላ። ኣብ 43 ኪሎ ሜተር ኣብ ቀዳመይቲ ጉጅለ ምምቓላት ናይ ተቐዳደምቲ ክረአ ጀመረ። ኣብ 36 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቤልጁማዊ ወንት ቫን ኣርት ቀዳማይ ብምእታው 10 ነጥቢ ወሲዱ። ካልኣይ ዝኣተወ ሩይ ኮስታ 6፣ ሳልሳይ ዝኣተወ ስቴፋን ኩንግ ድማ 3 ነጥቢ ወሲዶም። ኣብ 33 ኪሎ ሜተር ን18 ተቐዳደምቲ ሓቒፋ ትጓዓዝ ዝነበረት ቀዳመይቲ ጉጅለ ናብ 13 ጸረየት። ኣብዛ መድረኽ ኢትዮጵያዊ ኣባል ጋንታ ቲም ጃይኮ ኣሉላ ሓጎስ በርሀ፣ ኣባል ጋንታ ሎቶ ሌነርት ቫን ኢትቨልትን እንግሊዛዊ ኣባል ጋንታ DSM ሲን ፍላይን ኣብ ናይ ፕሮፌሽናል ሞይኦም ንፈለማ ግዜ 211 ኪሎ ሜተር ዝርሕቐት ውድድር ዘካይዱ ዘለዉ ተቐዳደምቲ እዮም። ኣብ 25 ኪሎ ሜተር ኣባል ኢንተርማርሸ ሩይ ኮስታን ኣባል ሞቪስታር ኦየር ላዝካኖን ካብ ቀዳመይቲ ጉጅለ ተሪፎም። ኣባል ያምቦ ቪዝማ ወንት ቫን ኣርት ንቀዳመይቲ ጉጅለ ክቕልሳ ጀመረ። ኣብ 23 ኪሎ ሜተር ቁጽሪ ኣባላት ቀዳመይቲ ጉጅለ ናብ 11 ወሪዱ። ኣብ 22 ኪሎ ሜተር ኣብ ቀዳመይቲ ጉጅለ ተሪፎም ዝነበሩ ሩይ ኮስታን ኦየር ላዝካኖን ናብታ ጉጅለ ተመሊሶም ምስ ኣንቶኒዮ ቲበሪ ብምዃን ካብ ቀዳመይቲ ጉጅለ ንቕድሚት መሊቖም። ኣብዚ ርሕቐት እዚ ዓባይ ጉጅለ ብቤልጅማዊት ጋንታ ኩዊክ ስቴፕ ትቕለስ ነበረት። ኣብ 20 ኪሎ ሜተር ወንት ቫን ኣርትን ስቴፋን ኩንግን ካብታ ንቀዳመይቲ ጉጅለ ትሃድን ዝነበረት ካልኣይቲ ጉጅለ ተሪፎም። ድሕሪ 1 ኪሎ ሜተር ኣሜሪካዊ ኩዊን ሲሞንስ ንቀዳመይቲ ጉጅለ ተሓዊስዋ። ኣብ 17 ኪሎ ሜተር ዓባይ ጉጅለ 29 ተቐዳደምቲ ጥራይ ሓቒፋ ነበረት። ዓባይ ጉጅለ ኣብ ዝቐጸለ ጉዕዞኣ ንማቴዮ ሶብሬሮ፣ ወንት ቫን ኣርት፣ ስቴፋን ኩንግ፣ ኦየር ላዝካኖን ዝርከብዎም ኣብ ቅድሚት ሃዲሞም ዝነበሩ ተቐዳደምቲ ምስኣ ሓዊሳቶም። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣባል ዩናይትድ ኣረቢያን ኤሚሬትስ ስጳኛዊ ኹዋን ኣይሶ ካብታ ሓደገኛ ጉጅለ መሊቑ። ኹዋን ኣይሶ ብዘይተቓጻጺ ውድድሩ ብ5 ሰዓትን 23 ደቂቕን 1 ካልኢትን ብምዝዛም ዕዉት ሓምሻይ መድረኽ ዙር ስዊዝ ክኸውን በቒዑ። ካብ ዳሕረወይቲ ጉጅለ ኣባል ትሬክ ሴጋፍሬዶ ማቲያስ ኬልሞንሰን፣ ኣባል ባሕሬን ቪክቶሪየስ ፔሎ ቢልባኦን ካብ ዕዉት መድረኽ ኣይሶ ብ54 ካልኢታት ድሒሮም ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ቢንያም ግርማይ ካብ ዕዉት መድረኽ ኣይሶ ብ24 ደቂቕን 12 ካልኢትን ድሒሩ መበል 137 ተርታ ሒዙ ውድድሩ ክዛዝም ክኢሉ ኣሎ። በዚ መሰረት ዴንማርካዊ ኣባል ትሬክ ሴጋፍሬዶ ማቲያስ ኬልሞንሰን ብ16 ሰዓትን 43 ደቂቕን 41 ካልኢትን ደጊሙ መሪሕነት ዙር ስዊዝ ተረኪቡ። ኦስትርያዊ ኣባል AG2R ፌሊክስ ጋል ብ8 ካልኢታት ድሒሩ ይስዕቦ። እስጳኛዊ ኣባል ዩናይትድ ኣረቢያን ኤሚሬትስ ኹዋን ኣይሶ ብ18 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 1 ደቂቕን 36 ካልኢትን ድሒሩ መበል 110 ተርታ ሒዙ ኣሎ። ብነጥቢ ኣባል ያምቦ ቪዝማ ወንት ቫን ኣርት ብ42 ነጥቢ መሪሕነቱ ቀጺሉ። ኣባል ትሬክ ሴጋፍሬዶ ማቲያስ ኬልሞንሰ ብ26 ነጥቢ ካልኣይ፣ ኣባል AG2R ፌሊክስ ጋል ብ20 ነጥቢ ሳልሳይ፣ ኣባል ኢንተርማርሼ ዋንቲ ሰርከስ ኤርትራዊ ቢንያም ግርማይ ድማ ብ12 ነጥቢ ሻውዓይ ተርታ ሒዙ ኣሎ። ኣባል ጋንታ ሎቶ ሆላንዳዊ ፓስካል ኢንኮሆርን ብ42 ነጥቢ መሪሕነት ኣንበሳ ዓቐብ ተረኪቡ። ኮሎምቢያዊ ኣባል ቦራ ሰርጂዮ ሃይጉታ ብ28 ነጥቢ ይስዕቦ። እስጳኛዊ ኣባል ዩናይትድ ኣረቢያን ኤሚሬትስ ኹዋን ኣይሶ ብ26 ነጥቢ ሳልሳይ ተርታ ሒዙ ኣሎ። ማቲያስ ኬልሞንሰ መሪሕነት ብሉጽ መንእሰይ ምስ ናይ ውህሉል ግዜ ደጊሙ ተረኪብዋ። ፌሊክስ ጋልን ኹዋን ኣይሶን ድማ ካልኣይን ሳልሳይን ኮይኖም ይኽተልዎ። ቢንያም ግርማይ ድማ መበል 41 ተርታ ሒዙ ኣሎ። ዙር ስዊዝ ዓርቢ 15 ሰነ ብሻድሻይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ ካብ ላፖን ተበጊሶም ኣብ ኦቤርዊሌይሊ እትዛዘም 215.3 ኪሎ ሜተር ዝርሕቐቱ ናይ ጽርግያ ውድድር ከካይዱ እዮም። ሻድሻይ መድረኽ ዙር ስዊዝ ናይ ጽርግያ ውድድር ከም ምዃና መጠን፣ ኤርትራዊ ቢንያም ግርማይ ኣብዛ መድረኽ ካብቶም ኣስጋእቲ ኮይኖም ናይ ምቕራብ ተኽእሎ ዘለዎም ተቐዳደምቲ እዩ። ቢንያም ግርማይ ኣብ ካልኣይ መድረኽ ዙር ስዊዝ ናይ መድረኽ ዓወት ድሕሪ ምጉንጻፉ፣ ፕሬዚደንት ማሕበር ቅድድም ብሽክለታ ዓለም ማለት UCI ዴቪድ ላፓርቲየንት ብኣካል ረኺቡ ናይ ዮሃና መልእኽቱ ለጊሱሉ እዩ። ብዘይካዚ ቢንያም ኣብ ካልኣይ መድረኽ ድሕሪ ምዕዋቱ፣ ካብ ኤርትራውያን ደገፍቲ ናይቲ ከባቢ ዝተለገሰሉ ፍቕሪ፣ ኣብ መደበር ቴሌቪዥን ኢሮስፖርት ነቲ ውድድር ብቐጥታ ዘሕልፉ ዝነበሩ ጋዜጠኛታት ብኤርትራውያን ደገፍቲ ከም ዝተመሰጡ ገሊጾም እዮም። ስለዚ ኩልኹም ኣብቲ ኣብ ሻድሻይ መድረኽ ተቐዳደምቲ ዝሓልፉሉ ከባቢ ትርከቡ ኤርትራውያን፣ ባንዴራኹም ሒዝኩም ብምውጻእ ንቢኒ ብሞራል ከተሰንይዎ ቻነልኩም ቻነል ሲኔማ ሰመረ በዚ ኣጋጣሚ ጻውዒታ ተቕርብ። ሓሙስ 15 ሰነ ብሓምሻይ መድረኹ ዝቐጸለ ጂሮ ኔክስት ጀነሬሽን ብዓወት እንግሊዛዊ ሉካስ ኔሩርካር ተዛዚሙ። ኣብዛ መድረኽ ተቐዳደምቲ 159 ኪሎ ሜተር ዝርሕቐት ጉዕዞ እዮም ሸፊኖም። ሉካስ ኔሩርካር ድማ ንውድድሩ ብ3 ሰዓትን 35 ደቂቕን 3 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ደቡብ ኣፍሪቃዊት ጋንታ ኩዊክሰር 6.5 ኮንቲነንታል ቲም ዝኾነ ኤርትራዊ ናሆም ዘርኣይ ካብ ዕዉት ብ27 ካልኢታት ጥራይ ድሒሩ መበል 53 ተርታ ሒዙ ውድድሩ ዛዚሙ። ኖርዌጃዊ ጆናስ ታውንተ ሚተት ብ13 ሰዓትን 54 ደቂቕን 33 ካልኢትን ንጂሮ ኔክስት ጀነሬሽን ብመሪሕነቱ ይቕልስ ኣሎ። ኤርትራዊ ናሆም ዘርኣይ ድማ ብ2 ደቂቕን 4 ካልኢትን ድሒሩ ታሽዓይ ተርታ ሒዙ ኣሎ። ጂሮ ኔክስት ጀነሬሽን ዓርቢ 16 ሰነ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቐት ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።